راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتسا راديو سلام كبرا سمعتي نايلومي سولوس 14 تحساس كل تشان 21 فنونا يفلم الله مكتالكم بخبرينا عدمنا زينا كنقدمنا فلما أرستاتو يونيسيف أبي إرتران استفلالي 7 تقامات زتقالعو 1.2 مليون قولعون دك نستيون نمحجاز 13 مليون دولار مولا حديدو قدامي منيستر عبد الله حمدوك بجنرال البرهان نستمززو أما حضرتي زوبات السودان سوغيغو كاب كللات أمحران عفرن كم سحبو كقلتو تسنحو حالتات تقراي تمليسوم نتاريخاويت كتما لاليبلا توزاتيروم هذه إذاعة إرنا زينب زرزر أغراوي مع كان قولعو ويونيسيف أبي إرترا استفلالي 7 تقامات نزقات أمام أستاد 1.2 مليون قولعون دك نستيون نمحجاز ناي 13.7 مليون دولار مولا كم زدليو أفليتو أتي أغراو تكال أبتزمت سورحي نزاقتو عمتي كلتشان 22 أبي إرترا نسرعو مدبات بزرزر أبزاق متقلو كابتوم 7 وحاجة زدليو ميلو بقدام نتسرعوم إرتراوان بحلوف واحدي مأزاو مقبيت تقيعوم زقلو يزلو أستاد 10 شح قول يوم مبزحتهم زوم بواحدي مأزاو مقبيت تقيعوم حجز كم زدليوم استقل تقولعو أبي كل عدمه 6 ورحي كساب 5 عمت يركبو أبرس يونيسيف ن300 شح إرتراوان قولعو فيتامين إيه نمهابون مديبولو بحفشا دما أب عامتي كلتشان 22 أبي إرترا 1.2 مليون زقمتو قولعون دك نستيون أبي تعنا أما قاقبا محبراو قدين تمرتن زاتكوري 7 حجزات ككايد مخانو اتتكال زرزيرو لبدا كورونا فيروس أتعناقفو كم تسنحي زملكتا يونيسيف بزي حجز أهقروان مولتن مشارختن ناي كلتشان 22 مدباتو كعوات كم زيكل أبدي بشمون تتحساس زرقوح مقلسي أسميرلو قدام منيستر السودان عبد الله حمدوك بجنرال عبد الفتاح البرهان نزتمززو أما حضرت زوباتات تهاجر سوغيغو منيستر فدرالو منجس السودان بوتانيا دينار بتي قدام منيستر بزتوهبات ازاز مسرت كاب 25 تقمتيات حيزوم اب سلطان نصنحو 18 أما حضرت زوباتات كم مزنتهم كم زاليتهم تحبيرو بيت صحفة تقدام منيستر بوغنو بعسر تغلطة تحساس أبزوصو مجلسي نتوم كاب سلطان زت أليو بجزياونات زتكو أما حضرت مشامو الرقاقيتو جنرال عبد الفتاح البرهان بعسران حموشن تقمتي نتي بقدامي منيستر عبد الله حمدوك زمراح ناي برجس كفال مسقاقر منقست بمقلاي بعلو زمرتهم أما حضرتيو أب سلطان أغميتو بزت تخايدلو هزباو تقامون أقراو تغطن عبد الله حمدوك ناب سلطان كملسو زتقسبه جنرال البرهان كلت يوم وقنات بعسران حدن حدار أب زختمو سممع أتيك قدامي منيستر حدش منقستي كقوم عدل توهيبو يخون برك سابتي أب كلتشان 23 زكايد هجراو مرج السودان بتي قدامي منيستر زمرح كابينة منيسترات أب محضران موياوي كلتن دامبر نايفتس أما أكال سلطان أي كلونيو كاب سفيح كبابيتات كللات أمحران عفرن يسحبو كم زلو كقلتو تسنحو حالتات تقراي تمليسوم نتاريخاويت كتما لاليبلان كبابيتاتون كم زتغوصاصرو أفليتوم منقستي إثيوبيا كاب والديا نام مقالة زرخ مسمر كم زبتغي أب زحبرولو زلقوان حالتات تقراي بوغنوم أب جنبار قاشنا كتك عند سنحي أخب كاب قزيف حيل نايت منقستي نزبلو بزكاي دلوت أرمت قعتي كبيد سبعون نواتاون كسارا كم زورلو قليسوم منقستي إثيوبيا نتوم تدمسيسون تبتاتينون زبلوم حالتات تقراي الناس عبي نام مقالة يقسكس كم زلو يزملكت حالتات تقراي بنصارو كاب كللات أمحرا عفرن شوان زي سحابلو مغنيات بوتاناي متعراي سلط مخانو بمتكاس أنصار سراويت منقستي زحيل سرحيت نمكياد مدب كم زلهم يردو كوينات إثيوبيا بزحيل نهرو أب زغطللو زلوان بزيكاتي أب عودو وقات سرقف زلو بزحسب نمليونات زيغاتات تهاجرون كم من نبابرو أمام مزابيلو قداي محبراو حسم جيرو مالو كبرا سمعتنا زينات زازيملو سمناوي مدب سبورت كسعبيو سلام كما يتغنيو زي خبركم من زي خبركنا نافكار سبورت أبناي لومي سولوس 14 تحساس كلتشان 21 سومناوي ناي سبورت مدبنا نعوت إرتراوان أتلتات بأوروبا نمسراز فقاد مودادري وورلد تور تيم كوبيكا أسوسن كالوت مس سبورت تأساسرو حبريتاتن أزانيتي في تساميتاتن حزنا لكم قريبنا لنا
ክሳብ መዛዘቢ መደብና ክትከታተሉና ብኽብሪ ንዕድም። ኤርትራዊ ኦሎምፒካዊ አትሌት ንጉሴ አምለሶም ወይ ወዲ ሓኪም ብቅድሚ ማለ ሰንበት 12 ታሕሳስ ኣብ እስጳኛ ኣብ ዝተሰላሰለ መበል 11 ውድድር ጉያ እግሪ ዙሪክ ማራቶን ማላጋ ካልኣይ ብምውፃእ ተሸላሚ ብሩር ማዳልያ ኮይኑ ኣብዚ 9,000 ኣትሌታት ዝተሳተፍዎ ውድድር ኬንያዊ ማርክ ኮሪር ንውድድሩ ብ2 ሰዓታት 7 ደቂቃን 39 ካሊእታትን ብምፍጻም ቀዳማይ ኮይኑ ኣብ ርእሲ ምዕዋቱ ብወዲ ሃገሩ ማርቲን ቼሪዮት ተታሒዙ ንዝነበረ ክብረ ወሰን ዙሪክ ማራቶን ማላጋ ብ3 ደቂቃ ኣመሓይሽዎ። ኣብ መወዳእታ 30 ደቂቕ ኣብ መንጎ ክልተ ኬንያውያን ኣትዩ ሓያል ምትህላኽ ዘካየደ ንጉሴ ኣምለሶም ወገኑ 44 ካሊእታት ድሒሩ ኣብ መዛዘሚ ሕንጻጽ ብምጻሕ ንናይ ማራቶን ዝበለጸ ውልቃዊ ግዚኡ ብኣስታት 2 ደቂቕ ኣሕጺርዎ። ካልእ ኬንያዊ ሰሎሞን ክሪዋ ከዓ ብንጉሴ ብ20 ካሊእታት ተበሊጹ ኣብቲ ቅድድም ሳልሳይ ደረጃ ሒዙ። ኤርትራዊት ሸወደናዊት ኣትሌት ምዕራፍ ባህታ ብሰንበት 12 ታሕሳስ ኣብ ዳብሊን ኣየርላንድ ኣብ ዝተሰላሰለ ውድድር ሻምፒዮን ግያሞሮር ኤሮጳ ካልአይቲ ብምውፃእ ብሩር ማዳልያ አንጠልጢላ። ነዚ 8 ኪሎ ሜትር ርሕቀት ዝነበረ ውድድር ብ26 ደቂቃን 34 ካሊእታትን ዝዓመመት ኖርዌጃዊት ካሮሊን ግሮቭዳል ቀዳመይቲ ብምውፃእ ክብሪ ሻምፒዮን ኤሮጳ ክትጎናፀፍን ከላ ኣብ 2017 ብተመሳሳሊ ብሩር ማዳልያ ኣብ 2014 ከዓ ናሕስ ማዳልያ ዝተሸለመት ኦሎምፒካዊት ኣትሌት ምዕራፍ ባህታ ድማ ነቲ ናይቲ ዕለት ውድድር ኣብ ቅድሚት ኮይና ሙሉእ ብሙሉእ ክትቅልሰ እኳ እንተባዕለት ኣብ መወዳእታ ግን ብዙሕ ምህላኻ ብካሮሊን ብ10 ካሊእታት ተበሊፃ ሻምፒዮን ካብ ምዃን ንስክላ ተዓንቂፃ። ጀርመናዊት አሊና ሬህ ድማ ካብ ምዕራፍ ብተወሳኺ 9 ካሊእታት ድሒራ ንምዕራፍን ንካሮሊንን ሓቢራተን ኣብ ፖድዮም ተሰቂላ። ብዘይካ ምዕራፍ ካልእ ኤርትራዊ ሸወደናዊት ሳምራዊት መንግስቲ እውን ሻድሻይ ደረጃ ብምሓዝ ምስ ካልኦት 2 ሸወደናውያን ኣትሌታት ብሓባር ኮይነን ብዘምፅኦ ድምር ውፅኢት ኣብ ታሪክ ሻምፒዮን ውድድር ጉያ ሞሮር ኤሮጳ ነታ ዝወከላ ሸወደን በኽሪ ናሓስ ማዳልያ ከግዝማ በቂዐን። ማሕበር ቅድድም ብሽክለታ ዓለም ማለት UCI ንደቡብ አፍሪቃዊት ክለብ ቅድድም ብሽክለታ ኩቤካ ኣሶስ ናይ 2022 ዓ.ም መወዳደሪ ፍቓድ ወርልድ ቱር ነፊግዋ። ኣብ ዝሓለፈ ወርሒ ሰነ ኣብ ምጅማር መበል 108 ውድድር ቱር ዲ ፍራንስ ንክለብ ኩቤካ ክምውል ተሰማሚዑ ዝነበረ ፊናንሳዊ ኩባንያ ኔክስታሽ ግብኡ ካብ ምግባር ብምብካሩን ካብ ዝኣተው ውዕል ብምስሓቡን እዛ ኣብ 2007 ዓ.ም ተመስሪታ ኣብ ዝቐጸለ ዓመት ብደረጃ ኮንቲኔንታል ቲም ክትወዳደር ጀመረት ክለብ ቀጻልነታ ኣብ ሓደጋ ኣትዩ ከም ጸንሐ ብተደጋጋሚ ተሓቢሩ። ኩባንያ ኔክስታሽ ን5 ዓመታት ኣትይዎ ዝነበረ ውዕል ምወላ ስለ ዘይኽበረን ንዑ ዝትክእ ምዋል ድማ ብእዋኑ ስለ ዘይተረኽበን ክለብ ኩቤካ ኣሶስ ን2022 ዓ.ም ዝኸውን ፍቓድ መወዳደሪ ወይ ከዓ ላይሰንስ ንኽውሃባ ናብ ማሕበር ቅድድም ብሽክለታ ዓለም ወይ ከዓ UCI ከተመልክተሉ ዝግባእ ዝነበረ ቀዳማይ ደረት ግዜ ብ15 ጥቅምቲ 2021 እኳ እንተሓለፈ እታ ጋንታ ህላውነታ ንኸተውሕስ ክሳብ ወርሒ ታሕሳስ ዕድል ስለ ዝነበራ በዚ ዘጋጠመ ኩነታት ተስፋ ከይቆረፀት ምስ ካልኦት መሻርክታን ንኡሳን መወልታን ብሓባር ብምዃን መዋሊ ኣብ ምንዳይ ሓያል ርብርብ ከተካይድ ምዃና ላዕለዋይ ሓላፍታ ጋንታ ዳግላስ ራይደር ኣብቲ እዋን ገሊጹ ነይሩ። ክለብ ኩቤካ መዋሊ ንምርካብ ከተካይዶ ጸንሐት ጻዕሪ ክሳብ ዝሓለፈ ሐሙስ ፍረ ክብ ብዘይምኽኣሉ UCI ነቲ ናይ ምስራዝ ፍቓድ ስጉምቲ ክወስዶ ከም ዝተገደደ ይነገረሉ። ክለብ ኩቤካ ኣሶስ ነዚ ብUCI ዝተወስደ ስጉምቲ ኣመልኪታ ኣብ ዝሃበቶ መልሲ UCI ፍቓድ መወዳደሪ ወርልድ ቱር ዓመተ 2022 ከም ዝነፈገና ዝሕብር መግለጺ ሎሚ ተመልኪትና ኣለና። ብብሽክለታ ህይወት ምልዋጥ ዝብል መሪሕ ዕላማና ንኽዕወት ሕጂ እውን ድልዋት ኢና። ኣብዚ እዋን ካልእ እንህቦ ተወሳኺ ርእቶ ግን የለን ዝብል ጽሑፍ ኣብ ዝተፈላለየ ናይ ማሕበራዊ ሜድያ ማህደራታ ኣስፊራ። እዛ ክለብ ኣብዚ ዝሓለፈ 10 ዓመታት ብሽክለታ ህይወት ይቕይር ኣብ ትሕቲ ዝብል ጭርሖ ልዕሊ $6 ሚልዮን ዝበፅሕ ገንዘብ ንግብረ ሰናይ ብምእካብ ብመንገዲ ዘይመንግስታዊ ትካል ኩቤካ ልዕሊ 30,000 ብሽክለታታት ንኣፍሪቃውያን በተኻት ተምሃሮ ከም ዝመጠወት ይንገረላ። ኣብ 2013 ናብ ፕሮ ኮንቲኔንታል ቲም ኣብ 2016 ድማ ናብ ወርልድ ቱር ቲም ዝዓበየት ክለብ ኩቤካ ኔክስታሽ ዝሓለፈ ዓመት እውን ጃፓናዊ ኩባንያ ቴሌኮሙኒኬሽን ኒፖን ቴሌግራፍ ኤን ቴሌኮም ምውልኡ ምስ ቋረፀ ኣብ ድርኩኺት ምብታን በፂሓ እኳ እንተነበረት ድሒሩ ስዊዘርላንዳዊ ኩባንያ ኣልባሳት ኣሶስ ኣብ ወርሒ ሕዳር 2020 ከምውላ ፈቓደኛ ስለ ዝኾነ ግን ክትሰርር ክኢላ ነይራ። ክለብ ኩቤካ ኣሶስ ፍቓድ ወርልድ ቱር ቲም ትነፀግ ዳ እምበር እታ ነታ ዓባይ ናይ ወርልድ ቲም ክትምግባት ጸንሐት ንትሕቲ 23 ዘዕድሚዮም ተቐዳደምቲ እትጥርነፍ ኮንቲኔንታል ቲም ኩቤካ ግን ኣብ ዝመፅእ ዓመት ከይፈረሰት ውድድራ ከተሰላስል ምዃና ተፈሊጥሎ።
ኣብዛ ኮንቲኔንታል ቲም ኤርትራውያን ተቐዳደምቲ ሄኖክ ሙሉብርሃንን ዮሃንስ ገብሪ ህይወትን ተሓቂፎም ዝሓገዩ ክኾኑ እንከለዉ ካብዚኦም ወዲ 21 ዓመት ሄኖክ ካብ ዝመጽእ 1 ዓመት ጀሚሩ ማልያ ናይቲ ዓባይ ወርልድ ቱር ቲም ለቢሱ ንኽቀዳደም ኣብ ዝሓለፈ ክራማት ናይ 2 ዓመታት ውዕል ኣትዩ ነይሩ። ሕጂ ግን ዛጋንታ ካብ ውድድር ወርልድ ቱር ቲም ብምእለያ መጻኢ ሄኖክ እንታይ ክኸውን እዩ ዛጊት ዝተፈልጠ ነገር የለን። ኤርትራዊ ተቐዳዳማይ ክለብ ሰንበል ናይሆም ዘራይ ብወገኑ ምስ ኮንቲኔንታል ቲም ኩቤካ ተሰሊፉ ንኽቀዳደም ከታሙ ኣብ ዝሓለፈ ወርሒ ብምንባሩ ኣብ 2022 ምስ ዛጋንታ ክስለፍ ምዃኑ ተረጋጊጹሎ። ወዲ 19 ዓመት ናሆም ንሽልማት ብሉጽ ተቐዳዳማይ ኣፍሪቃ ተሓጺኦም ካብ ዘለዉ 5 ኤርትራውያን ሓደ እዩ። ኣብዚ ዝሓለፈ 10 ዓመታት ኤርትራውያን ተቐዳደምቲ ተስፋይ ኣብርሃ፣ ኣቹ፣ ሜሮን ርእሶም፣ ቢንላደን፣ ጃኒ ተወልደ፣ ፍራቓልሲ ደበሳይ፣ መራዊ ቀዱስ፣ ዳንኤል ተኽለ ሃይማኖት፣ ናትናኤል ብርሃነ፣ ኣማኒል ገብረ እግዚኣብሔር፣ መትከል ኢዮብ፣ መኽሰብ ደበሳይ፣ ሄኖክ ሙሉብርሃንን ዮሃንስ ገብሪ ህይወትን ኣብ ዝተፈላለየ እዋን ማልያ ክለብ ኩቤካ ለቢሶም ንኽወዳደሩ ዕድል ከም ዝረኸቡ መዛግብቲ ታሪኽታ ጋንታ ሰኒድዎ ይርከብ። ኣፍቀር ስፖርት ካብ ዝድግፎም ስፖርታውያን ዝረኽቦ ዝዓበየ ህያብ እንተሎ ክታም እዩ። ነዚ ክታም እዚ ንምርካብ ድማ ጥራዝ፣ ማልያ፣ ፔሮን ካልእ ነገራትን ሒዞም ናብቶም ዘድንቕዎም ስፖርታውያን ብምቕራብ ናይ ከትመለይ ምሕፅንታ ከቕርቡ ምርኣይ ንቡር እዩ። ቅድሚ ሓደ ሰሙን ኒውካስል ንበርንለይ 1-0 ኣብ ዝሰዓረትሉ ፀወታ ንእንኮሾቶ ናይቲ ግጥም ዘቆፀረ ኣላን ሴንት ማክሲማን ማይክል ኦርዌን ዝተባሃለ ደጋፊ ኒውካስል ዘበርከቶ ህያብ ግን ተራ ክታም ዘይኮነ ፍሉይ ህያብ እዩ። ኣብቲ ዕለት ሓያሎ ደገፍቲ ኒውካስል ካብ ተፃወቲ ጋንቶም ፌርማ ንምርካብን ብናይ ቀረባ ርሕቀት ንምዕዛቦምን ኣብ ኣፍ ደገ ስታድዮም ሴንት ጄምስ ፓርክ ደው ኢሎም እናተፀበዩ እንከለዉ ሴንት ማክሲማን ካብ መኪኑ ወሪዱ ተኺሉ ናብ ማይክል ኦርዌን ድሕሪ ምምርሑ ሒዝዋ ንዝነበረ ንእሽተይ ባኮ እዚኣ ንዓኻያ ኢሉ ንኤርዌን ብምርካብ ክኸፍታ ሓቲትዎ። ኤርዊን ነታ ባኮ ምስ ከፈታ ድማ ኣብታ ባኮ 200 ፓውንድ ታግዩር ኣርኩየር ዝዓይነታ ናይ ኢድ ሰዓት ጸኒሓ። ብድሕሪዚ ኤርዌን ምስ ሴንት ማክሲማን ንዘትረፎ መዘከርታ ስእሊ ኣብ ማሕበራዊ ሚድያ ብምልጣፍ ንኣስታ 30 ዓመታት ናብ ስታድዮም ጄምስ ፓርክ ተመላሊሰ ከም ሎሚ ገይረ ግን ተሓጒሳ ኣይፈልጥን ለጋስ ዝኾነ ሴንት ማክሲን ናይ ኢድ ሰዓት ስለ ዘበርከተለይ ከመስግኖ ይደሊ ብምባል ምስጋንኡ ገሊጹ። እቲ ወዲ 24 ዓመት ፈረንሳዊ ኣጥቃዒ ወገኑ ገንዘብካ እታ ሰዓት ፈቲኻያዶ ክብል መልስን ሕቶን ጽሒፉሉ ከምዚ ዝኣመሰለ ትድግፎ ስፖርታዊ ይሃበናን ይሃብኩምን እዩ። ኣብ ዝሓለፈ ሒደት መዓልትታት ኣብ ኮሎምቢያ ዘጋጠመ ፍጻሜ እዩ። ክለባት ኣልያንዛ ፔትሮላራን ኣሜሪካ ዴካሊን እናተጻወታን ከለዋ ዳኛ ናይቲ ግጥም ንተጻወታይ ክለብ ኣልያንዛ ፔትሮላሪን ስምዕታ ንኽቦ ኢዱ ናብ ጅቡእ ሰዲዱ ብጫ ካርድ ንግዳም ድሕሪ ምስሓቡ ነታ ካርድ ነቲ በደለኛ ተጻወታይ ንኸርዮ ናብ ላዕሊ ሓፍ ከብላ ፈተነሞ ብግቡእ ስለዘይሓዛ ግን ወዲቓ ኣብ ባይታ ዓለበት። ብድሕሪዚ ተኸላኻላይ ክለብ ኣሜሪካን ዴካሊ ማርሎን ቴረዝ ናብ ባይታ ብቕልጡፍ ብምድናን ነታ ካርድ ኣልዒሉ ኣብ ክንዲ ንዳኛ ዘረክቦ ነቲ በደለኛ ተጻወታይ ባዕሉ ብብጫ ካርድ ብምጥንቃቕ ከም ዳኛ ኮይኑ ተዋሲዩ። ዳኛ መዝነቱ ብቶረዝ ብምምንጣሉ ኣብ ልዕሊ ቶረዝ ዝወሰዶ ዝኾነ ስጉምቲ የለን። እዚ ፍሉይ ፍጻሜ ድማ ኣብ ማሕበራዊ ሚድያ ዕዳጋ ረኺቡ ካብን ናብን ክዛወር ቀኒ እዩ። ተጻወቲ ኩዕሶ እግሪ ጎል እትዮም ሓጎሶም ኣብ ዝጽምብልሉ ዝተፈላለየ ኣገባባት እዮም ዝኽተሉ። ገለ ኩሉ ግዜ ዝዘውትርዎ ቋሚ ቀዲ ጽምብል ጎል ክህልዎም እንከሎ ገለ ኸኣ ቀጻሊ ብዝተፈላለየ ኣገባብ ሓጎሶም ይገልጹ። ሓደ ካብቶም ቋሚ ቀዲ ጽምብል ጎል ዝዘውትሩ ተጻወቲ ፖርቱጋላዊ ተጻዋታይ ክለብ ማንቸስተር ዩናይትድ ክርስቲያኖ ሮናልዶ እዩ። ሮናልዶ ምስ ማድሪድ ድሕሪ ምጽምባሩ ኣብ ነፍሲ ወከፍ ሸቶ ዘቑፀረሉ ኣጋጣሚ እናጎየ ከይዱ ናብ ላዕሊ ድሕሪ ምዝላሉ ኣንፈቱ 180 ዲግሪ ብምልዋጥ ክልተ እዳውን ኣጋሩን ንጎኒ ዘርጊሑ ሲ ዝብል ቃል ብነዊሕ እናድመፀ ኣብ ባይታ ብምዕላብዩ ጽምብል ዘካይድ። ደገፍቲ ጋንቱ ድማ ማዕረ ማዕሪኡ ነቲ ቋንቋ እስጳኛ እወ ዝትርጉሙ ሲ ዝብል ቃል እናጨርሑ ነቲ ጽምብል ብድምቀት ይውስኽሉ። ኣብ ዝሓለፈ መዓልታት ሓደ ኪራን ዝተባለ ደጋፊ ሮናልዶ ኣብ ማሕበራዊ ሚድያ ትዊተር መሰረት ዘርጎ ሓበሬታ ሓደ ማእከል ምውስዋስን ምህናፅን ኣካላት ወይ ከዓ ጂምናዝየም መጠንቀቕታ ከም ዝሃቦ ኣፍሊጡ። እቲ ምኽንያት ድማ ምንቅስቓስ ኣካላት ኣብ ዘካይደሉ እዋን ሓደ ክፍለ ግዜ ምውስዋስ ኣካል ወዲኡ ናብ ካልእ ክሰግር እንከሎ ሲ እናበለ ስለ ዝግዕር እዩ። ምስቲ ተጠቕሰ ናይ ትዊተር ለጥፎ ተታሒዙ ኣብ ዝተዘርግሐ ወግዓዊ ኢሜይል ናይቲ ማእከል ምውስዋስ ኣካላት ሰፊሩ ከም ዘሎ እቲ ደጋፊ ሮናልዶ ብተደጋጋሚ ዝጭርሖ ቃል ንሕግን ስርዓትን ናይቲ ማእከል ስለ ዝጥሕስ ከቋርጾ እንተዘይኮይነ ግን ኣብቲ ማእከል ኣገልግሎት ካብ ምርካብ ከም ዝሕረም ተነጊርዎ ኣሎ። ሓላፊ ቤት ትምህርቲ ኩዕሶ እግሪ ክለብ ባርሰሎና ዝነበረ ኣልበርት ባናይገስ ብክሲ ጾታዊ ጉድኣት ትሕቲ ዕድመ ቆልዑ ተኸሲሱ። እዚ ወዲ 71 ዓመት በዚ ክሲ ናብ ሕጊ ክቐርብ ዝኻለ ሓደ ካብ ተማሃሪኡ ዝነበረ ሰብ ኣብ ዝሓለፈ ዓርቢ ናብ ፖሊስ ወግዓዊ ጥርዓን ብምቕራቡ እዩ።
ገሌ ካብቲ ንባይናገስ ቀሪቡሉ ዘሎ ክስታት ኣብ ቀድሚ ተማሃሮ ዕርቃኑ ይወጽእ ነይሩ፣ ተማሃሮ ይተናኽፍ ነይሩ፣ ነተማሃሮ ኣብ ቀድሚ መማህርቶም ኣልባሳቶም ንኸውፁ የዝዞም ነይሩ፣ ከምኡውን ምስ ጾታዊ ርክብ ዝተኣሳሰሩ ዘይስነ ምግባራዊ ቪድዮታት የርኦም ነይሩ ዝብል ይርከቦ። ኣልበርት ባይናገስ ነዚ ገበን ኣብ 80ታትን 90ታትን ኣብ ሌስ ኮርተስ ዝተባህለ ሓደ ከባቢ ናይ ከተማ ባርሰሎና መምህር ስፖርት ኣብ ዝነበረሉ ፈጺሞ ዝበሃል። ሚኒስተር ትምህርቲ ካታሎንያ ዮሴፍ ጎንዛለስ እቲ ቀሪቡ ዘሎ ክሲ ግቡእ ምጽርያት ክግበረሉ ጸዊዕ ኣሎ። ኣልበርት ባይናገስ ምስ ኣራ ዝተባህለት ስፓኛዊት ጋዜጣ ኣብ ዝገበሮ ቃለ መጠይቕ ነቲ ቀሪቡሉ ዘሎ ክሲ ሓቅነት የብሉን ብምባል ሙሉእ ብምሉእ ነጺግዎ። ንሱ ብተወሳኺ ኣነ ዝኾነ ይኹን ሰብ ጎዲኡ ኣይፈልጥን እየ፣ እንተጎዲኡ ድማ ብዘይፍላጥ ጥራዩ ክኸውን ዝኽእል ሕልናይ ንጹህ ኣንጻር ከምዚ ዓይነት ዘይስነ ምግባራዊ ተግባራትካ ኩሉ ግዜ ደው ምስ በልኩየ ብምባል ነቲ ተግባር ከም ዘይወዓሎ ኣረድዩ። ካብ 1992 ክሳብ 2011 ላሚስያ ተባሂሉ ኣብ ዝፍለጥ ቤት ትምህርቲ ኩዕሶ እግሪ ክለብ ባርሰሎና ሓላፊ ዝነበረ ባይናገስ ኣብቲ ማእከል ኣብ ዝነበረሉ እዋን ዝኾነ ይኹን ወግዓዊ ስምዕታ ቀሪቡሉ ከም ዘይፈልጥ ጋዜጣ ኣራ ሓቢራ። እዚ ሽማግለ ኣብ 2011 ካብ ባርሰሎና ድሕሪ ምፍናው ኣብ ሃገራት ሕቡራት ኢማራት ዓረብ፣ ጃፓንን ሜክሲኮን ሰሪሑ። ኣብ መጀመርያ ናይዚ ዓመት ዦን ላፓርታ ፕረዚደንት ባርሳ ኮይኑ ደጊሙ ምስ ተመርጸ ድማ ናብታ ክለብ ተመሊሱ ክሳብ ኣብ ዝሓለፈ ሰሙን ዝባረር ካዕ ይጸኒሑ። ክለብ ባርሳ ብዛዕባ እዚ ክሲ ምስ ሰምዐት ንባይናገስ ከም ሰጎጎቶ ገለገለ ዝወፁ ጽንጽንታታት የረዱ። ኣሰልጣኒ ባርሳ ዳቪ ሄርናንደስ በቲ ክሲ ከም ዝተገረመን ከም ዝደንጸውን ከይሓበረ ኣይሓለፈን። እንግሊዛዊት ክለብ ኣርሰናል ኣብ ኤርትራ ከምውን ኣብ ኣፍሪቃ ዝበዝሑ ደገፍቲ ዘለዋ ጋንታ እያ። ንደገፍታ ኣደዳ ጓሂ ካብ እትገብሮም ግን ቀሊል ግዜ ኣይገበረትን። ሓደ ካብዞም ደገፍታ ድማ ናይጀርያዊ ኣጥቃዒ ክለብ ዋትፎርድ ኢማኑኤል ዴኒስ ነይሩ። እዚ ወዲ 24 ዓመት ተጻዋታይ ነታ ሻምፒዮን ፕሪምየር ሊግ እንግሊዝ ካብ ዘይትኸውን 17 ዓመታት ኣቝፂራ ዘላ ክለብ ኣርሰናል ደገፉ መሃብ ደው ካብ ዘብል ሒደት ዓመታት ኣሕሊፉሎ። ዴኒስ ሚስ ስፖርትስ ስካይ ኣብ ዝገበሮ ዕላል ደጋፊ ኣርሰናል ነይረ። ንሴስክ ፋብሪጋስ ኣመና እየ ዝፈትዎ። እታ ጋንታ ክትሰዓርን ከላ ከም ስርዓት እየ ዝበኪ። እዚ ድማ ንዓይ ጽቡቕ ኣይነበረን። ኣብ መወዳእቱኻ ንጥዕናይ ሰናይ ስለ ዘይኮነ ብዛዕባ ህይወተይ እምበር ጉዳይ ኣርሰናል ከገድሰኒ የብሉን ኢላ ሓዲገያ ብምባል ንምንታይ ንኣርሰናል ምድጋፍ ከም ዘቋረፀ ኣረድዩ። ዴኒስ ኣብዚ ዓመት እዚ ካብ ቤልጅማዊት ክለብ ብሩዥ ናብ ክለብ ዋትፎርድ ብ3.4 ሚልዮን ካብ ዝሰጋገር ንድሓር ኣብ ፕሪምየር ሊግ 6 ጎላትን 5 ቀረብ ሸቶታትን ብስሙ ኣጽሒፉ ይርከብ። መደበር ቴሌቪዥን ክለብ ማንቸስተር ሲቲ ኣብዚ ዝሓለፈ ሰሙን ምስ ተጻወታ ዕላል ብምክያድ ዝተፈላለዩ ናይ መዘናግዕ መደባት ኣዳልያ ነይራ። ካብዚ መደባት እቲ ብዝያዳ ኣቓልቦ ተዓዘብቲ ዝሰሓበ ፈነወንተ ነይሩ ምስ ፖርቱጋላዊ ኣካፋሊ ጋንታ በርናርዶ ሲልቫ ዝተኻየደ ቃለ መጠይቕ እዩ። ኣብቲ መደብ ንዝውንኖ ከልቢ ሓቂፉ ዝተረኸበ ሲልቫ ስም ከልቡ ጆን ከም ዝኾነ ይሓቢሩ። እቲ ዘገርም ሲልቫ ንኸልቡ ጆን ዝብል ስም ዝሃቦ ብስም ወዲ ጋንቱን ቀንዲ ዓርኩን ዝኾነ እንግሊዛዊ ተኸላኻላይ ጆን ስቶንስ እዩ። ሓደ መዓልቲ ከልቢ እንተዳጥሬ ብስምካ ጆን ኢለ ክጽውዐ ኢሉ ንዓርኩ ከም ዝነገሩ ድማ የዘንቱ። እዚ ስም እዚ ማሕለፍያ ዘለዎ ስም ስለ ዝኾነ ኸዓ በዓልቲ ቤቱ ኢነስውን ከም እተቐበለቶ ጠቒሱ። ገለ ተዓዘብቲ ድማ ስም እትፈትዎ ሰብ ንውላድካ ዳ እምበር ንኸልቢ ክብሉ ከይተገረሙ ኣይተረፉን። ፕረዚደንት ሰልፊ ሃገራዊ ምትእኻብ ፈረንሳ ማሪን ሌፔን ዝሓለፈ ቀዳም ኣብ ከተማ ፓሪስ ህውከት ንዝፈጠሩ ነበርቲ ፈረንሳ ዝኾኑ ደገፍቲ ኣልጀርያ ጠንቂቓ። እታ ሕጺቲ ተወዳዳሪት ፕረዚደንታዊ ምርጫ ፈረንሳ 2022 ብቕድሚት ማል ሰንበት መንገዲ ማሕበራዊ ሚድያ ትዊተር መጠንቀቕታ ዘመሓላለፈት ሃገራዊት ጋንታ ኣልጀርያ ዝሓለፈ ቀዳም ኣብቲ ኣብ ቀጠር ዝካየድ ዘሎ ውድድር ኩዕሶ እግሪ ዋንጫ ሃገራት ዓረብ ኣብ ግጥም ርብዒ ፍጻሜ ንሃገራዊት ጋንታ ሞሮኮ ብፍጹም ቅላዕ ኣውዲቓ ድሕሪ ምሕላፋ ብደርዘናት ዝቝጸሩ ኣልጀርያውያንን ኣልጀርያ ዝመበቆሎም ፈረንሳውያንን ኣብ ጎደናታት ሃገር ወፂኦም ሓጎሶም ኣብ ዝገልጽሉ ዝነበረ እዋን ዕግርግር ብምፍጣሮምን ንብረት ብምዕናዎምን እዩ። ሌፔን ሓደ ፍጻሜ ናይቲ ኣብ ጎደናታት ፓሪስ ብደገፍቲ ኣልጀርያ ዝተላዕለ ረበሻታት ዘርኢ ቪድዮ ኣተሓይዛ ኣብ ዘስፈረቶ መልእኽቲ ደገፍቲ ኣልጀርያ ትማሊ ጋንታና ተዓዊታ ብዝብል ምኽኒት ደጊሞም ንኹሉ ነገር ኣዕንዮምን ኣብ ሻንዘሊዜ ንፖሊስ ኣቆጢዖምን እዚ ፋልልነትን ካብ ታሕታትነት ነፃ ምዃንን ድሕሪ 4 ዋርሕ ከም ዘብቅዕ ንኽስቆሮም ግበሩ ኢላ። እዚ ብሌፔን ዝተቐመጠ ናይ 4 ዋርሕ ናይ ግዜ መቓን ነቲ ኣብ ወርሒ ሚያዝያ 2022 ዝሰላሰል ፕረዚደንታዊ ምርጫ ፈረንሳ ዘመልክት ኮይኑ ኣብቲ ምርጫ ተዓዊተ ስርዓት ከትሕዘኩም እየ ዘስምዕ ምዃኑ ብዙሓት ይሰማምዕሉ። ግጥማት ኩዕሶ እግሪ መበል 17 ሰሙን ውድድር ፕሪምየር ሊግ ዓዲ እንግሊዝ ካብ ሎሚ ጀሚሩ ክሳብ ድሕሪ ጽባሕ ሐሙስ ክካየድ እዩ። በዚ መሰረት ሎሚ ሰሉስ ሰዓት 10 ፈረቓን ምሸት
برنتفورد أنصار مانشستر يونايتد ساعة 10:45 مشت نورويتش أنصار أستون فيلا ساعة 11 مشت مانشستر سيتي أنصار ليدز صباح ربع ساعة 10 فرغان مشت برايتون مس وولفز بيرنلي مس واتفورد كريستال بالاس مس ساوثهامبتون ساعة 11 مشت أرسنال مس ويستهام دهر صباح حمص دما ساعة 10 فرغان مشت ليستر سيتي أنصار توتنهام ساعة 10:45 مشت تشيلسي أنصار إيفرتون ساعة 11 مشت ليفربول أنصار نيوكاسل كراغبان ጋንታታት ዛጊት ነፍስ ወከፈና ካይዳኖ ኣብዘለዋ 16 ግጥማት ማንቸስተር ሲቲ ብ38 ነጥቢ ትመርሕ ሊቨርፑል ብ1 ነጥቢ ድሒራ ካልኣይ ተርታ ክትስራዕ ከላ ቸልሲ ብ36 ዌስትሃም ብ28 ማንቸስተር ዩናይትድ ብ27 ኣርሰናል ድማ ብ26 ነጥቢ ካብ ሳልሳይ ክሳብ ሻድሻይ ደረጃ ተሪለን ይርከባ ብብዝሒ ሸቶ ግብፃዊ ኣጥቃዒ ሊቨርፑል መሐመድ ሳላሕ ብ14 ጎላት ኣብ መሪሕነት ኣሎ እንግሊዛዊ አጥቃዒ ክለብ ሌስተር ሲቲ ጂሚ ቫርዲን ፖርቱጋላዊ አጥቃዒ ክለብ ሊቨርፑል ዲያጎ ጆታን ድማ በቅደም ተኸተል ብ98 ሸቶታት ይስዕብዎ كبرات تقاتلتنا نلومي أدالينا لكم زنبرنا سومناوي مدب سبورت زازيمنا لنا زمت سمون بخالق استفلالية تحسوتات كسابن الرغب نقول لنا ببزلنا سلام انتعنان